دحين دمسكم كبرى سماعتنا لومي سنبت 15 نهاسي 2021 ويكات شعت نهاسي 2013 عامة مرتيو نايلومي مدب حطون ملسن ويكا كولين شو تمال زجمرنا ينا هنقصللو حرشا تግራይ ካብ ባህላውን ጥንታውና ተሐራርሳ ናብ ዘበናዊ አገባብ ንኽሰጋገር ክሕግዝ ዝተባህለሉ ዘበናዊ ቴክኖሎጂ ንምትእታው ዝነጥፉ ሰለስተ ሰባት እዮም አጋይሽና ነበርቲ ሸወደን አቶ ወርቅነህ ግርማ አቶ አሎኒያስ ስብሃቱን አቶ ጀማል ነጋሽኒዮም ዘዘራረቦም ከአበትረ ስልጣኒው ካብት ተማለ ዘቋረጽናየ ክንቅጽለሉ ኢና ጊዜውን ኮንኩም ኮይኑ ዝኽራምት እዚ አምሊጠሎ ናይ ተዋሕደ ናይ አዋርሕ ጊዜ ኣለኩም ይኹን እምበር ኣብ ክትግበር ዝኽእል ክፍጸም ዝኽእል ፕሮጀክት ወይ ከዓ ተበግሶ ይኹም ዘለኹም ሓደ ሕቶ ግን ሰይሉ ቀላቀል ብዛዕባ ተሓታታይነትን ግልጽነትን ንኣብነት ብዙሓት ክንሕግዝ ኢና ይብሉ ሓቂ ይኸብሉ እዮም ገንዘብ እንድሕር ንኣብነት ዝተኣኻኸብ ኮይኑ ወይ ኣበይናይ ቁሸት ኣበይናይ ገጸር ዛ ትራክተር እዚኣ ክትከይደለዋ ዝብል እንድሕር ኮይኑ ምእኹል ዝኾነ መሪሕነት ኣለዎ ድዩ ከመይ ክፍጸም ትካላትስ ንኣብነት ክሕግዝ ኣይደልያ መን እዩ ዝውስኖ ምስ ክልል ትግራይ እውን ቢሮ ሕርሻ ትርክብ ከምቲ ትፈልጦ ውሱን እዩ ዘሎ እሞ ኣብ ትግባር እንድሕር ክእቶ ኮይኑስ ገንዘብ እንድሕር ተቐቢልኩም ኦዲዶ ክግበር ይኽእል ይኸውን ገንዘብ ክትእክቡ ዲኹም ኣበይኹም ክትእትውዎ ዝብል ሕቶታት ከመይ መመልስካዮ ብጣዕሚ ዝገርመካ ልዕሊ ኩሉ ዝሓተትካዮ ነገር ተዓባይ ነጥብ መስል ትስምዐኑ እዚኣ እያ ምክንያቱም ብዙሕ ግዜ ብዙሕ ሰብ ገንዘብ ይእከብ እሞ ምጥፍፋ የጋጥም እዩ ንኣብነት ንሕና ክንምስልታ ከለና እዚኣ ክልተ ደቂ ኣንስትዮ ማሕበራት ገሊአን 50,000 ዝኸውን ኣኪበን ነይረን ንብዕራይ እንዳሓሰባ ምስ ሰምዖ ኣበይ ከሎ እቲ ብዕራይ ሓቅኹም ኢኹም ኢለን በለእቱ ናይለን ኣትየን ከኣትዋ ከለዋ ግን ገንዘብ ተቐቢልና እሺ የቕንየልና ኣይበልናየንን ንስኻትክን ዋና ናይቲ ማሕበር ክትኾና ስለ ዘለክን ኢኻ ናይ ኣውሮፓ እየን እዚአን ሕጂ ናይ ኣውሮፓ ማሕበር ሙስሊም ዝበሃላ እየን ብዙሓት እየን ሓሲበን እየን ፀኒሐን ኣብቲ ማሕበር ከም ወነንቲ ክትኣትዋ ኣለክን ደቂ ኣንስትዮ ማሕበር ኣብ ስቶክሆልም ድማ ኣለዋ ንሳቶም 200 ገለ ኣባላት ዘለወን እየን ንሳቶም ንባዕለን ሓታና ከለዋ ኖ ክትኣትዋ ኢኽን ዘለክን ከም መማርሓ ኣፍታ ቴክኒክ ኮሚቴ ክትኣትዋ ኣለክን ኣፍታ ፋይናንስ ክትኣትዋ ኣለክን ሕጂ ንኣብነት ኣፍታ ፋይናንስ እንሳንያታ ቀንዲ ሕቶ ዘላ ኣፍታ ፋይናንስ ካባና ሓደ ካብተን ንሕና ማሕበር ትግራይ ዝብል ካብተን ደቂ ኣንስትዮ ሓደ ካብተን ሙስሊም ሓደ ሕጂ እዚአን እተን ገንዘብ ከመይ ይኣትዋ ኣለዋ ከመይ ይወፃ ኣለዋ ኣብ ኣካውንት እንዲ ዝኣቱ እንታይ ይግበር ኣሎ ኢንፎርሜሽን ውን ፊድባክ ክባ ምንቲ ንሰን ዝከታተልኦ ስርዓት ምስ ቁፅፅር ውን ክነቁም ማለት እዩ ሕጂ ሳብ ሕጂ ውሕዳት ገንዘቤን ኣትየን ዘለዋ ዝተንከፈ ነገር ውን ስለዘየለ ማለት እዩ ብስሩ ግን ቁፅፅር ዘለዎ ከም ዝበልካዮ ዕላው ብዝኾነ ክንከይድ ብግልፂ ክንከይድ እቲ ሰብ ዘፍርሖ ዘሎ ውን ሓደ ነገር ለውጢ ክነርኢ ማለት ሰብ ኩሉ ግዜ ሊኻ ከምዚ ኣክቲቭ ገለ ተበሊዑ ይበሃል ዘፍርሕ ንሱ እዩ ንሕና ዕላዊ ፍቃድ ዘለና ማሕበሪና ሓደ ሰለስቴና ማለት እዩ ዕላዊ ፍቃድ ኣካውንት ዘለና መንግስቲ ዝፈልጠና ኢና ሓደ እሱ እዩ መሰረታዊ ነገር ካልኣይ ድማ እቲ ትብሎ ዘለካ ውን ቁፅፅር ዘለዎ ክኸውን ንኣብነት ክንህበኩም ገንዘብ ዝበሉና ነይረን ብፍላይ ኤርትራውያን ኣብዚ ብጣዕሚ እዮም ተላዓሎም ዘለው እዚ ፕሮጀክት እዚ ድማ መቸም ንክልቲኡ ህዝቢ እንታይ ኢልና ክንዛረቡ ንኽእል እቲ ዝነበረ ቃንቱኹም ተኣልያስ ዝበሎ ናብ ሓደ ነገር ከስግረና ስለዝኾነ ናብ ሓደ ሕውነት ንሕና ውን ሓደ ነገር ክነርኢ ንደሊ ኢና ኣብ ትግራይ ማለት ጽፉፍ ዝኾነ ሳርሓ ክንዝከኣል ኣታቲና እዚስ ካልኦት ውን ኣሚኖምሉ ካሊእ ፕሮጀክት እንትቆርጹ እንተለውን ካሊእ ሰብ ዝእመን ክኸውን እዚኣ ክንሰርሓ ኢና ምክንያቱም ንሳ ድማ እታ ቁልፊ ነገር ንቐጻሊ ሰብ ተተባቢዑ ክሰርሕ እንተኮይኑ ግልጽ ዝኾነ ሪፖርት ዝቐርበሉ ኣካይዳ እንተሃልዩ እዩ ኣብዚኣ ተደጋጋሚ ኢና ተዛሪብናላ ሰብ ከይነግልል ንብላ ዘለና ዝመፀ ሰብ ኣትዩ ባዕሉ ዝከታተል ዝቋጠር ንኣባላት ውን ኣባላት በ100 ክሮነር በዝናይ ዓዲ የዛርብ ዘለኹ ወይ $100 ከዋፅእ ይኽእል ወይ $5 ከዋፅእ ነንሕድሕዱ እንታይ ትግበረላ ዝንገሮ ካብ ካሊእ ቦታ ዝረኸብናዮ ውን ፅፁይ ሓበሬታ ዝረኽበሉ ከምኡ ዓይነት ኣካይዳ ክንከይድ ኢና ንስዕር ዘለና ዛትዋ ኢና ውን ሕጂ ቀልጢፎም ክቡና ዝብሉ ነይሮም
ሕጂ ኣይንቅበለኩምን ጽልሑ ኣተዓርና ምስ ወዳእና ኦፊሻል ብዝኾነ መንገዲ ኢና ንቅበለኩም ኢልና እዮም ዘለና ክብል የዘለ ብዛነት እያ ወርቅደን ክትቀጽላላ ደልየ ኣለኹ ንኣብነት ኣይናይ ቁሸት ኣይናይ ገጸር ኣይናይ ወረዳ እዩ መን እዮም እቶም 100 ሰባት ወይ 10 ሰባት ቀዲሞም ትራክተር ክረኽቡ ዝግብኦም መን ስዒቡ ገለ ዝብልዎ ከመይ ጌርኩም እዮም ትፈልጡ ክትንጽርዎ ጽቡቕ ሕቶ እዩ ከም ትፈልጦ ንሕና ኣብ ስደትን ኣብ ኤውሮፓ ኢና ዘለና እቲ ማህሰይቲ በፂሕዎ ዘሎ ከዓኒ ኣብ ዓዲ እዩ ዘሎ በብኸባቢኡ ኸ ናይ ባዕሉ ውዳበ ኣሎ ኢልና ንኣምን ማሕበር ሓረስታይ ቀዳማይ ዘተና ዝኸውን ምስቱ ማሕበር ሓረስታይ እዩ ማሕበር ሓረስቶት ካባና ንላዕሊ ሽግር ናይ ከባቢ ይፈልጥዎ እዮም ስለዚ ምስኦም ተዛቲና ዘቐመጡልና ሓሳብ ክንቅበል ኢልና ኢና ክንትግብር ንሓስብ ዘለና ካብ ወፃኢ ግን እንታይ በዝሎሚ ኣይናይ ከባቢ እሞ ዝያዳ ብዕራይ ዘለዎ ናይ ከባቢኡ ጨሪሱ ብዕራዩ ዝጠፍኢልካ ንምዝራቡ ወላ ዘሸግር እኳ እንተኾነ ግን ምግማት ይከኣል እዩ ተገሚትካ ሕጂ ማእኸላይ ትግራይ ዝገደደ ማህሰይቲ ዝበፅሐ ከባቢ ስለ ዝኾነ ምናልባት ቀዳምነት እቲ ከባቢ ክወሃብ ይኽእል ኢለ ይሓስብ ግን ኣነ ስለ ዝሓሰብኩ ጥራይ ዘይኮነስ ምስቱ ኣብቲ ባይታ ዘሎ ጭቡጥ ኩነታት ተዛሪቡ ኣሚኑ ቀዳምነት ነዚ ወሃቦ ክብል ዝኽእል ወዲ ዓዲ ንስኡ ተላዚምና ኢና ንገብሮ ኢለ ዝምት ኣለኹ ጀማል ምስ ቢሮ ሕርሻ ወይ ከዓ ማእኸል መጽናዕትን ነይሩ እዩ ግን ሎም ኣሎ የለን ኩሉ ነገር ተገለባቢጡ እንዲ ዘሎ ክሳብ ንቡር ስራሕ ዝጅመር ግዜ እውን ኣለኩም እዩ ግን ክትግበር ከሎት ስራሕትኩም ምስ ዝምልከቱ ኣካል ብቐጥታ ተራኺብኩም ንምርኽኻብ እውን ዘኽእለኩም ግዜ ክመጽእ ከሎ ክነርክበሉ ኢና ድዩ ወይስ ንጹር ዝኾነ ኣረኣያ ወይ ከዓ መልሲ ኣለካ ኣይ ኣብኡ እንታይ መሲልካ ሕጂ ርክበ ይፈጠርናን ግን ምስ ኩሉ ነገር ምስ ተኸፋፈተ ብፍላይ ናይ ኢንተርኔት ናይ ስልኪ ስነተኣሳስሮ ኢና እቲ ቀንዲ ስራሕና ልዕሊ ኩሉ ኣብዚ ከባቢ እዚ ክስታይ ክነብል ገለመለ ክንብል ንሕና ኣብዚ ብጣዕሚ የጸግመና እዩ እቲ መንግስቲ ነታ ክልል ብኮሪደር መቒልዋ ጸኒሑ እንድዩ ብኮሪደር ማለት ገለገሊኡ ሕጂ ኣብ ጻባን ኣብ ጤልን ኣብ ገለን ከም ዝምብራቕ ኣብ ዞባ ሕጂ መብዛሕትኡ ንሕርሻ ዝተሓሰበ ይነበረና ኣምነት ከም ዝክሮ ኣነ ማለት ኣብ ገለገሊኡ ድማ ብጣዕሚ ንሕርሻ ግን ኣብ እውን ክትስራሕ ትኽእል ትኸውን ምስ መንግስቲ ያው መንግስቲ ቴክኒካል ደገፍ ክበካ ይኽእል እዩ ጽንዓታት ይበካ ገሌ ይበካ እዙይ ድማ ምስቶም ሓረስቶት ማሕበር ኣለው ውድባት እዮም ንሳቶም ምሶም ተማኺርካ ዝስራሕ እዩ ንሓስበሉ ኢና ዘለና እምበር ዝገበርናዮ ርክብ የለን ክሳብ ሕጂ ንሓስበሉ ግን ብዙሕ ግዜ ነድዕሎ ዘረባ ኩሉ ግዜ ወላ ከምታ ትብላ ዘለኻ እውን በትረ ይሓቱና እዮም ሚድያ እውን ይሓቱና እዮም ውልቀ ሰባት እውን ይሓቱና እዮም ንሕና ናብዚኣ ንብላ ነገር የለን ካልኣይ ምስቱ ሕርሻ ናይ ክስታይ ገለ እውን እኳ ዓበይቲ ትራክተራት ኮይንንስ ኣብዚ ከባቢ ናይ ሕርሻ ቦታ እሞ እዙይ ገለ መለልና ንዛረበሉ እውን ኣይኮነን ንኩሉ ዝበፅሕ እዩ እዙ ንኩሉ ክበፅሕ ማለት ብቁሸት ኢና ንሓስባ ዘለና ንሕና ስለዚ እታ ቁሸት ገሊኡ ዝገደዶ ብሱር ምንም ነገር ዘይብሉ ነገር ኩሉ ይኽእል እዩ ኣብ ፕራዮሪቲ ምስኣቶም ኮይና ንውድእ ክኸውን እዩ ኣለዚያ ናብዚ ኣይና ንቅድም ናብዚ ኣይና ንድሕር ንብል ግን ብምንም ተኣምር ንሕና ክንውስና ንኽእል ኣይኮነትን ኣፍታ ባይታ ዘላ እያ ትምስክራ እያ ንኣብነት ሎሚ ቁነ ሕርሻ ቢሮ ሓላፊት ዶክተር ኣክትንኩት ኣብዛ ናይ ሕጂና መጀመርያ ዋዕልኦም ማእኸላይ ትግራይ 8 ወረዳ ብትውግእ ኩናት ነኡ ስለ ዝነበረ መብዛሕትኡ እዋን ብጣዕሚ ዝተጠቕዓ ናሕሳኣ ንገለገለ ይዛረብ ነይሩ ጅዚ ናይ ኣብኣ ኮይኖም ዘጽንዕዎን ዝነበሩ እዩ ዝተዛሪቡ ሞር እዚ እንዳገፍዕን ትኸይተሎ ጽንዓት ድማ እንታይ ክመስል እዩ ዝቕየር ነገር መዓት ነገር ክመስል ንኣብነት ንዓትን ቅድሚያ ክንበን ኣለና እንዲዮም ዝብሉ ዘለዉ ከምኡ ኣጽጊቦም መን ተጸኒሖም ሓደ ነገር ለውጢ ክመጽእ ስለዚ ታሽዓ ኣብ ኢድና ምስ ሓዝናየን ምስቲ ዘሎ ጽንዓትን ጎና እንዳተራኸብና ጸኒሕና ዝትግበር ገይረ ዝወስዶ ጥቡቅ ተበግዞ ማስተሮት ሓረስቶት ትግራይ ኣብ ጽሑፍ ዝሰፈረ መደብ ወይ መርሃ ግብሪ ኣለዎ ዶ ወርቅና ገለጽ ፍልሳን ንሳያ ትስራሕ ኣላ ዝብላ ዘለኹ ንሳያ ብዲስከሽን ተዘራሪብና ኣሎ ኣለና ሕጂ ግን ኣብ ወረቐት ውዒላ ነቲ ኮሚቴ ንከፋፈሉ ኣለና እሞ ነቲ ኮሚቴ ኣብዚ መፂና እምበረ ኣብኡ ኢና ክንከውን ዝነበረና እሞኒ ተዓኪብና እዚ ኢልና ክንዘራረበሉ ዝነበረና ነይሩ ብዛዕባ ነቲ ምዕዳል ዝበልካና ንበል እሞኒ ኦክቶበር ክንኣቱ ተኾንና ሞዓተርተ ማሽን ሒዝና ተኣተና ንኦክቶበር ብማይ ዝሓርስ ሰብ ተሃብናዮ ክሳዕ ዝመፅእ ዘሎ ማርች ኤፕሪል ክሓርስ ስለ ዘይክእለሉ ደው ኢሉ ክጸንሕ ስለ ዝኾነ ነቲ ብመስኖ ዝሓርስ ቀዲምና ክናርከበሉ ብዲስከሽን ደረጃ ልዕልናዮ ኣለና ጽቡቕ ሓሳብ እዩ ኣብ መስኖ ዝነጥፉ ኣቐዲምካ ምክንያቱም ከም ዝበልካዮ ምስ ዝናብ ቀጥታ ስለ ዘይራኸብ ሓዛይ ሩባ ዝሰርሑ ምቕዳም ጽቡቕ እዩ ኣብኡ እንተለኻ ሞ ከም ሓሳባት ኣልዕልናዮ ኣለና ምክንያቱም ነቲአን ማሽነሪሲ ኢፌክቲቭነስ ክትጥቀሙሉ ደው ክብል የብሉን እዩ ቀልጢፉ ክሰርሕ ኣለዎ መስኖ ዝሰርሕ 10% ተኾነ ነቲ 10% ናይ ምግቢ ፀገም ስልክ ይቀርፍ ንኽእል ኢና እሞኒ ሓደ ዓብ ስራሕ ሰሪሕና ማለት እዩ
بدحريو في أجوسو تاع كنراخب موني كنما زي كالنا إنترنت تعصلو تليفون تعصلو كل نجا تعصل سلا زخونه كابزو خوينكا أبتزلو جود أسلا زي تفلتو أكل كتوصع تخيلني أكل كم زي نجا كتوصع تخون كاسي without information خونا كيمو effective يكونني نوع خنتبه تفعل ناي فود أورجانيزيشن اللو ناي منجستي اللو ناي كل اللو ناتهم فيدباك تقبلنا لحالي نقص نتفلت ثلاثة قشات حنت ماشين نجيزي وخلنا كفلهم نخلينا ماشين نريت زي أخل النون كموندا جبرنا في أجمسي كم يجينا هنا بس تخيلنا من قد كارفوزن كألي زلوتي حسابات زلوت تي أكد زلوت جن وزارة إنفورميشن ولا حدا نقدر تقبل سلزي تخيل تي إنفورميشن كم سألنا بالحريو نحن هون أتعرف سوانا خلنا بنبري أبوث زلو أفلتو زلو وسب كاب أمينا من قدي كن قبل زنكال جن زلو سب كل جزء في قبره تخيل خارج خاص تبقس أبتخال قبره ما كاب ممكن تبقس لزخنا يا بعقمنا زلا مجمعة مقبل حالة في الناجي الناس وسلنا نحن هو دقاقي من عزبلنا يو مسترهوت حارسو تقراي عرسوز غالة تبقسو كاب أوروبا قوون إقليو أبزخونا كورنا عالم قوينا مون قالوت تقدسي تمساسالي تبقسو كجمهوره اليوم تكنولوجي أبي كم تركبون فلوتيو عدنا متابون كم يخدو خمدو قبام أب كبابي كوينهم كزرار بلوكو اليوم هن تحطوا جنا لاتني ألوناس في موديل مقبار ويكع محياش كم زتخ على مالت نفتات وصدي الكاني جن غازون كم يكتكم كم تخيل بصح هو فلتت له الكان نمو قصل انت هاخذ بدلها سنتها بديزل يتسرح ديزل دما كم تفلتو ناي فوسفيل الله دحاري دما بايوز بحال الله كاب زيتين ميتان كيميكالات وهاوسكا ديزل كتسرح تخيل دنجت من قد تقاعات انا حوارو عندنا بعدنا سرحنا نتي ديزل كاب تحرشها من دو كم زابلهم نوع اكد زوصانا له بايو ديزل بحال الله بزيتي غير كتسرحو ديزل نوعون في افلتو حزنا لنا موني او انت لنا نوعهم كنا كفلهم تدالينا لنا بزعبة مكاير قحوتك انت ايو وركنا ماشم ماشين انديا حاصين مصين كسبر خليو تعدد ما هم تتفلطوا ايو خسبراون عبي ادلله بقليل خركب زكال ديو تعرستايت كغزو ديو ويس خاتكم فيكم تقربوا انت اي خو لكاي زي قد يجيونا العلنا تزايزنا لنا فهنا حاسبنا حاندين تثبت سرزخنا بقدام الناس لعلو كله او حاسر جزي كبالاشو زقل نجر اينين اقحيونا بزرزر كنفلطينا نزعر زلنا سلازي اتن تقليلو زبلاشوا اناشتي نغرات تن بارتس حيلكا مصنح زبال اتحساسب لنا سلازي تبلاشو نغر مالت وشتاو اندحر كوينو مالتي بصرفه في محرشا اندحر تسيروكا محرشا سلدار مغواري كاري كون ويكاني كم حساب زلنا انتايو منالبات ثم ناي حصير مسين كيلاتات ناي عدنا يمرتو ودو يكونوا الكاون قمت لنا ايو كما مثلا اندستريال انجينيرينج عينت كلات اندحر نابنور ناي قدم سرحهم تمريسهم نزي كسرحوا يخول يمينا تسفلنا فزي كوينو محرشا اندحر تسيروكا كورس قيار محرشاتات نيقدن كهلو كالو زي كأتخينو جن كتفكا نفسي كامباني كوميونيكيت بمدوار او حدا سمون صحيح الدو زبل تاشمونا لنا نزي عينات اكايراتات ون نحسبينا بر لك اخمتي تاينا نحسب زلنا اخبيتنا خنري ايبلنا دي انا زبل متفلطو عندنا كل نغرات اساسي بزلومي كان يشتي جنريتور جنريتا حساب عبيتي نايتعنات مخاين نغلباش دلز ورونا لوندير كلن يبالاشو كلن كاي تغناين كلن كاسبير بارت ياتولني ناتنا تصفى في ملواوه تقطط تتخيلوا عدي كسر زخلوا سبات انت تفكيرهم سب بقليلو كعدقي خيريو زبل يو كما ناتنا حساب كل جزء مالت زانتنا حقازيت زغنت ودابه زلالم تنبريال كاي تحسب صارت سنه جزء استواصوا غيرها مقسام كل انديو ስለዚህ ማሽናት አመራብን አብ የፋታ አመራብን ከነብሪና الكا መቸስ እቲ ቀጣሊ አማማት ሐቅ ዘረባ ጊዜዩ ዘሪያ ካሞ ነጊዞ ግን አሃ ከምዚ አይነት ነገራት ክጅምሮ ከለኻቶም ነጋደውን ቀጥፎም ይም ዝጓየ አንታቲ መሊዮም ሀፍት ዘለዎም ስለዚህ ስፔር ፓርትስ ባይዘው ወይንህና ነዚህ ነገር እየተገብሪና እናበልና ነሐሰና እናለዋና እኮ ነጋዶ ምናልባት ቀዲመው ምናው ተቆሕት ይምጽ ወይ ሆነም ተፈራራይ እንታዩ ናህና እና ለምናይና ደስ ገባር ዘቃሐት ንቅርበሉ ነሐስብ ዘለና ነበር ዋህነ ጎኮ ካፒታሉ ናደለበ መስከረት ሰቡን ባዕሉ ናዓደገ ምናልባት ሓደ
እንሓሰብ ዘለና ትራክተራት ኩንን እውን ይኽእል ይኸውን ኢልካ ይግመት እዩ ጥቡቅ ሓሳብ እዩ ዋ ቀዲሞም እውን ከእትዎን ይኽእሉ እዮም ትኽክል እዩ ትበሃህላ ኣዶንያስ ናብ ኤርትራ ዘን ትራክተራት ኣብ ምትእትታው ወይ ከዓ ምፍላጥ እውን ሓሳብ ከም ዘለካ ጠቂስካለይ ነርካ እሞ ርእቶ ክትበኒ ትኽእል ኢኻ ሓሳባት ኣሎኒ ግን ኣብዚ ሕጂ ዘለዎ ሲትዌሽን ከም ዘይከውን እዩ እሞ ፅባሕ ሰላም ተገበርና ንሶም ክሓርሱ ክኽእሉ ኣለዎም ምክንያቱም በቲ ሓደ ወገን መሸላ ተሓረሱ በቲ ሓደ ወገን ጣፍ ተሓረሱ እንዳተቀባበልና እንዳተቀያየርና ክንነብር ግዴታና እዩ ዋና ዓላማይ ድማ ሓቢርና ክንዓቢ እዩ ሓቢርና ክንዓቢ ተኾንና ኣብቲ ክዕበየሉ ዝከኣለሉ ቦታ ሎም መዓልቲ እዚዩ ዘሎ እሞ እቲ ዕድል ከተረኸበ ካብቶም ቀዳማት ክኣቱ ዝደሊ ሲኣኒ ብሓረይ ድማ በዓል ወርቅና ድማ ሒዘ ከኣቱና ድማ ምሳይ ፅቡቅ እሞ መሊናዮ ኣለና ትዘረባ ካለ መዓልቲ ብርግፅ ክንመለሶ ኢና ንሎሚ ተሕልፍዎ መልእኽቲ እንተሃልዩ ዘይተጠቕሰ ነጥቢ ኣሎ እንተኮይኑ ሓደ ዕድል ክበኩም እሞ ብኡ ክንዛዝ እሞ ጀማል ድክጅምር ኣነ ዘሕልፎ መልእኽቲ ያው ብዙሕ ተዛሪብና ዲና መጀመርያ ንዓኻ ብጣዕሚ ዓብይ ምስጋና ኣለኒ ከምኡ ክትቅፅሉ ንቀፃሉን ክንረኸብ ተፋለጠና ካልኣይ ኩሉ ሰብ ኣብዛ ፕሮጀክት እዚኣ ኢዱ ክሓውስ ብዙሕ ሂቡ ዶ ኣይሃበን ኣይኮነን እቲ ጉዳይ ግን ናይ ባዕሉ ፕሮጀክት ኮይና ባዕሉ ክከታተላ ባዕሉ ክሰርሐላ ዘለዎ መማርፅታቱን ክሕብረልና መፅኡ ክመክረና ክሕግዘና ሓረስታይ ትግራይ ምቕያር ማለት እንታይ ለውጢ ክመፅእ ከም ዝኽእል ንሕና ተዛሪብና ነፅግቦ ሰብ የለን ባዕሉ ይፈልጦ ኩሉ ኣብቲ ከባቢ እንታይ ዓይነት ናይ ዕዳጋ ለውጢ ክመፅእ ይኽእል እዩ ኣብ ኤርትራ ይኹን ኣብ ዓፋር ይኹን ኣብ ካልኦት ይኹን ማለት ኣብቲ ከባቢ ብጣዕሚ ዓብይ ለውጢ ክመፅእ ይኽእል እዩ ንዑ ጥራሕ ንባዕሉ ጥራሕ ዝሽከም እውን ኣይኸውንን ንዕዳጋ እውን ስለ ዘፍሪ ኣብ ሓፂር እዋን እውን ስለ ብዙሕ ነገር ክሰርሕ ስለ ዝኽእል ማለት እቲ ከባቢ ድማ ኤርትራ ትግራይ ህርኩት ገባር ዘለዎ ቦታ እዩ ሓረስታይ ዘለዎ ቦታ እዩ ቀልጢፍና ክንልወጥ ንኽእል ኢና ስለዚ ናይ ኩለና ፕሮጀክት ክኸውን ኣለዎ ፅባሕ ድማ ከምቲ ኣልለፍ ዝበሎ ኣብታ ካሊእ ሃገርና ድማ ካሊእ ስራሕ ንሰርሐሉ ጉዳይ ይኸውን ማለት ስለዚ ናይ ኩለና ምትሕባር ብጣዕሚ ኣገዳሲ እዩ ዘለዉ መማረፂ ነኳላት ብምልኦምን ሰብ ክሕብረልና ኣለዎ በዚ እውን ከይድኩም እዚ እንተገይርኩም ዝበለፀ ክትረኽቡ ኢኹም ዝብል ሓበሬታት ካብ ብዙሕ ንደሊ ኢና ብሓንሳብ ኮይንና ክንሰርሕ እውን ንደሊ ኢና ተዓንቶ ዓብይ ሕቶ ሓቲካና ነበርካ እዚ በይንና ከምዘይንኽእሎ ንፈልጥ ኢና ሓደ ነገር ትጅምሮ ተኸሊፉ ከይተርፍ ዓብይ ፃዕሪ ክንገብር ኢና ለይትን ቀትርን ክንሰርሕ ኢና ንሕና ዶ ወዳእናዮ ኣይወዳእናዮ ይኮነን ትቐንዲ ነገር ንሕና እንጅምሮ ኣለና ካባና ዝበለፀ ክእለት ዘለዎም ሰባት ብዝበለፀ ሒዞም ተዕዊቶሞ ናይ ጀማል ሽም ክፅዋዕ ናይ ወርቅነህ ሽም ክፅዋዕ ናይ ገለ ሰብ ክፅዋዕ ሽም ኣይኮነን ተገዳሲ ትገባር ይሓልፈሉ ዶ ኣይሓልፈሉን በቃ እታ ሕቶስ እያ ስለዚ ዝሓሹ ሰባት ቀፂሎሞ ብዝበለፀ መንገዲ ክኢሉ በለፅ ብዘይብሉ መንገዲ ጫማ ኮይና ክነግልግልና ዝብል ሰብ ማንም ሰብ ኣትዩ ወኒኑ እየ ዝብል ዘለኹ ወኒኑ ክሰርሖ ክፉት እዩ ክስታይና ንሕና ናይ ማንም ክስታይ ኣይኮነን እዚ ንትግራይ ጥራሕ ይጥቀም ንኤርትራ እውን ይጥቀመልና ካሊእ ምንም ነገር ንብሎ ነገር የለን እዚኣ ክብል ዘሊ ክብረት ያበላይ ኣሎንያስ ኣብዚኣ ኣነ ክውስኸላ ዝደሊ ንኩሎም ኣክቲቪስታት ዘለዋ ኣብ ዓለም ንኩሎም ሶሻል ሚድያ ዝጥቀሙ ኣብ ፕራይቬት ናትኩም ፔጅ ሼር ግበርዎ ድሓረይ በዝተኸኣለኩም መጠን ኣብ ዓዲ ዘለኹም ማሕበር ተጋሩ ማሕበር ኤርትራውያን ብሓበር ኮይንኩም ኣብቲ ናትኩም ናይ ባዕልኩም ዲቪዥን ጌርኩም ኣተኣኻኽቡ ወድብዎም እሞኒ ንኽረድኡ ግበርዎም ብዙሕ ኮይና ተገበርናዮ እቲ ሓይሊ ዝወስደላ ካብ ዓቕምናሲ ብጣዕሚ ንእስ እዩ ቁጥርና ክንእስ ከሎ ነዚ ዝንገብሮ እቲ ክናምፆ ዝንኽእል ውፅኢት እንዳነኣሰ ክኸይድ እዩ እሞ በቢ ዘለናዮ ቦታ ማሕበር ተጋሩ ማሕበር ኤርትራውያን ዘለኹም ርድኡና ሼር ግበርዎ ንስኹም ዝፈለጥኩሞ ንካልእ ዘይሰምዑ ኣስምዑልና ንሶም ብድሌት ኮይኖም ድማ ክመፁ ዝደልዩ ሰባት ኣለዉ ንሶም ይግበሩ ብሓረይ ከም ዝበልናዮ ናይ ዓለም መኽለኸ ኦርጋናይዜሽን ኢንፍሉዌንስ ክትገብሩ ትኽእሉ ወይ ክትሰዱ ትኽእሉ ኣፕሊኬሽን ክትኣትዉ ትኽእሉ ኤርትራውያን ኮንኩም ተጋሩ ብዓቕምኩም ግበሩ እሞኒ ነቲ ጉዕዞና ኣሕፅሩልና ጉዕዞና ተሕፀርኩምልና ነቲ ጥሜት ክተሕፅርዎ ኢኹም ነቲ ዝመውት ሰብ ክተድሕንዎ ኢኹም ድሓረይ ኣብ ናይ ርድኣታ እኽሊሲ ኢንዲፐንደንስ ኣይትኸውን ተፆርቲ ናይ ርድኣታይ ትገብርዎም ኢኹም ንህዝብኩም ብእግሮም ዶ ክትብሉ ትገብርዎም ኢኹም ምክንያቱም ሓረስታይ ናይ ቀደመ ካብ መጀመርታ ዝነበረ ኣንትረፕነር ኣብዛ ዓለም ብባዕሉ ሰሪሑ ዝናበርሲ ሓረስታይ እዩ ነቲ ሓንቲ ዝኽእላ ነገር ንዕኡ ተሓደግናዮ ከተማ ክፈልስ እዩ ከተማ ስራሕ ተዘየሎ ድማ ንሱ ድማ ከም ብሓድሽ ኣብ ካልእ ፀገም ክኣትዩ ኣብቲኣ ዘለዎ ቦታ ነቲኣ ዝኽእላሲ
كونفورتابل كون كم تي أزخ خنا برسي نرد أيو قبل بخم تقالسوا كل خاتكم لك نحن كنتينا احنا تقالسنا يو عقمية بالنا تبالكم نستي تقالس نستي كلنا تجبرنا عادي زي بالله تخنجبرنا خيلنا إليه أمني يعني الله أتوركنا ايش يعني اللي بترى زي كبعراي ماكينة وي ميكانيزر زغنا أتحارسان نتاو نتو نايقت حبرات سبنا ناي أتحساسبان ناي تقبارن لوتي يفترر له سلزغنا كهبو زخيل تقني نتعدي طعمي عبي لذي نايزي مودرنايزيشن أكالاتنا تساتفتينا زبل أتحساسبا أو كله دايسبورا كسرت اللو لذي تساتفتي خاقونو لنا إنا نبل زلنا بزي قال تساتفو لو سيمثل حق زربا ليا نشتي بوجليا تنكتاقت زلا ግን أمول عالم زلهم كم عنتو يزبلنايو بنزبكم بحنقلكم بغلتكم نعدكم كل نجر قبرو لو تغنمتينا يغني اللي أتور كنا نرحبكم ندلينا زولو سبات نتقاط أمس كم يجرمي خرخوكم يقولوا ناتنا قدر ذهبنا كارلو نسوت قبرو إيميل كنسدل كاينا أكاونت نمبرنا نتي غوفن مي لينك كنسدل كاينا أبتي أب يوتيوب تخونا كومنت أب كومنت جيركايو بين كتقبرلنا نسبة ندحاري ما بقى حال من قد يتلو حاونا وركنهن حاونا جمال إلى سفلنا قاتل ناتنا سلكي ناتنا إيميل سنقد فينا ترخبنا السب دلسب يركبنا تقنيلا نحنا كل جزء ملسفة نبدو لواتنا كبرت يا بلي نبرت سويدن أتو ورقنا قرماي أتو ألونياس سبحاتون أتو جمال نقاشن حرشات قراي كابهلاوين تنتاون التحرارسا ناب زبناو أقباب كالسقاقر يخليو إلهم زحاسبوت وزبناو تكنولوجي زملكاتيوم صفح على ملس يبومنا أقايش VOA تقرنيا سلزخونكم كبرت يا بلي يغني إذن الحرشة تقرأي كابهلاون تنتاونات تحرارسا ناب زبناو أقباب نخسقاقر كحق زيز التبهللو زبناو التكنولوجين نمتتتاو زنت فزلو سلست أقايش سحاز مدلاوناون بزي تفتيمولو أبزمت قدام سنبت بخال أرست مسكالو تاقايش كنرخبوكم هنا تكتاتلو وزلخوم كاب واشنطن دي سي زمحلالف راديو دمز أمريكا يوم نابسرع مدبنا خنسقر تعنا منستر تعنا إرترا كاب صباحنا تنت 10/3/11/1991 جميرو نايتعنا بوليسي بموزع أبنصر بوليسي استمركوسة سرح كسرح كان زجمرن كساب حزي ببع 10 عامات زتكبرون زتخلصون 3 هاجراو بوليستات تعنا كان زتحنزازة أما خاري منستر تعنا دكتور مسماي قبرهيوت مس VOA أبز قبر وق المحتت قليتو برهانة برها كابس مرالي خلنا له ناوخنسكر دكتور مسماي نايزمت 10 عامات بوليسن مرحا قدنا تأنان أبز حدش هاجراو بوليسي تأنا أزمركوس إيو أزي حدش هاجراو بوليس تأنا كوقعو زدلا شتو نتشتو نمرقاس مينستري تأنا تقاملو أو تيوازلو مداماتن ميلا تتنك كما يمثل شتو نايتا هاجراو بوليس تأنا قلب علم تياترل زاز تأنان صبو اللون نخلو إرتراون تقمات إرتران أب كل عدمين حجي نخلو إرتراو مالت نخلو زيقا مالت أب إرتراز أمتنا كال أحقر زيقاون كم حلفنا تلنا مالت نزل تقال فين حجي أب كل عدمين نخلو صوتا أب إرتراز أمت إرتراون زي إرتراون نخلو عنوخ عزيزن صبو نخلون إعتا شتو نايتي هاجراو بوليس مالتي إذا شو تزنوك حدي تنكلم أنا لحد هاجراو بوليس تأنا حجي حدث عد ماسا وشفنت أنا زي يونيفرسال هيلث كافرج نقوله خالق شفنا مسؤول أساسر شفنا أدلاي أغلقلت أنا وحسنت أنا لأن حدقاتها كأوكا وحسنت أنا زي مالتي مسرتها فنكنت أنا برايمري هيلث كاتلك نخلنا نكلم مالتي جزينا 4 تن ملاتات ملك جين تتحدثنا حد عدن تأسس العين زدقا قفاين زمال العين مالتي سلازي عندي أرماسا وشفنت أنا غير كخا نتي شو تخطوك تخيل أنا هتعزز تخيل بتصبق كله تخيل مالتي زيادة حمرت نايت بوليسيا مالتي تا أدماسا وشفنت أنا ولا مهنات بأساتها من قدي نزل أدماسا وشفن خشفنا دول أقول تاتك أبتخل أيت مالت أبتشفني أدلاي أقول تات أنا زبلي تنتصير دول بزرزر أبيناي أدمي أبيناي صفحي أبيناي بوتا أبكني زر خونتات أنت عينت أقولت يوهب حد بزرزر الله مالتي زحجي في أدلاي أقول تات أنا نقول مالتي الذي أدلاي أقولت أنا شفنت أنا وحسنت أنا بحرقة زير ومش سرعة أنا مالتي
وحسنة عنا حجي تسرعت عنا تصنع دلدل كون الله حدا قامتيو لبدا متيو كرخمشن كقطر وصاي زخونه خون يبلون صنعت دلدال ريزيلنس نبلو كله الله مالتي اذا خا وحسنة هي مالتي اذا كل ذا حجي من قد نايزي وكملا نايزي تا قندي قلاس ملخا مسرتهم كنت عنا ما سلسته ملاتات نبعلن زت اساس راين مالتي نالواس كيك عندن حمرت نايتي شتو ويكا نايت بوليسي كوينا زلا ادماساو شفنت عنا تبليامو اسكنتا مالتي ادماساو شفنت عنا ادماساوي شفنت عنا مستيكا وان حرنت جميل زنبره اب مسرتهم تنطعنان اب محبراو فتحن زمركوس هاغراوي بوليس تعنان مس هاغراو تشارتر زباو غمبارن مس هاغراو تشارتر منغست زساني ስለዚህ ኣብ ሃገራዊ ፖሊስ ጥዕና 2010 ዝጀመረ ሓድሽ ኣምር ኣይኮነን ግን ሕጂ ኣድማሳዊ ሸፈነ ጥዕና ዝሰፍሐ ትርጉም ተዋሂብዎ ኣሎ ዝያዳ ተነፂሩ ሕጂ ኣብ ናይ 2010 ሓድሽ ፖሊሲ ማለት እዩ ስለዚ ኣድማሳዊ ሸፈነ ጥዕና በዚ ሕጂ ሓድሽ ፖሊሲ ሰለስተ ማእዝናት ኣለዎ ወይ ሰለስተ ማዕቀኒታት ኣለዎ ተቐዳሚት ማእዝን ኣገልግሎት ዝረክብን ዘይረክብን መን ምዃኑ ብቐጻሊ እናጽናዕካ ነቲ ኣገልግሎት ጥዕና ዘይበፅሖ ክፋል ሕብረተሰብ ኣገልግሎት ከምዝበፅሑ ምግባር እዩ እዚ ሕጂ ታቀንድን መሰረታውን ኣድማሳዊ ሸፈነ ጥዕና ማለት እዩ ነቲ ዘይበፅሖ ምብፃሕ ጥራይ ዝውዳእ ግን ኣይኮነን ንኣብነት ኣብ እዋን ሓርነት 48 ሚእታዊት ኣከባቢ ኣብ ውሽጢ 10 ኪሎ ሜትር ኣገልግሎት ረክብ ነይሩ እዚ ሕጂ እናወሰኽ መፅኡ 80 ሚእታዊት በፂሕና ማለት እዩ ሕጂ 80 ሚእታዊት ካብ ህዝብና ኣብ ውሽጢ 10 ኪሎ ሜትር ትካል ጥዕና ኣለዎ ሕጂ እዚ እናወሰኸ ከይዲ ሚእቲ ክበፅሕ እዩ ሚእቲ ምስ በፅሕና ግን ዝውዳእ ኣይኮነን ተመሊስካ ነቲ ኣገልግሎት ዝረክብ ዘሎ ነቲ ትካል ጥዕና ዘለዎ እውን እንታይ ኣገልግሎት ይረክብ እንታይ ከይጎድሎ ንኣብነት መጥባሕቲ ኣገልግሎት ይወሃብ ዶ ኣዴታት ብመጥባሕቲ ክሓርሳ ክእላ ዶ ካልእ እንዳሓለትካ ትኸይድ ማለት እዩ ተወሰኽ ሽዑ ነቲ ዝጎድል እናመላእካ ትኸይድ እቲ ዝጎድል ኣብ ጫፍ ንሰጣሕካ እውን እንደገና እቲ ደረጃኻ ኢኻ ተልዕል ማለት እዩ ደረጃኻ ትምዓቀኒኻ ተልዕል ስለዚ ደረጃኻ ምዓቀኒኻ እንዳልዓልካ ዝኸይድ ማለት ስለዚ ኣድማሳዊ ሸፈነ ጥዕና ኣብ ውስን እዋን ዝዛዘም ሸቶ ዘይኮነ ምስ ግዜን ደረጃ ማዕባለን እናማዕበለን እናልዓለን ዝኸይድ ቀጻሊ መስርሕ ማለት እዩ ሕጂ ንኣድማሳዊ ሸፈነ ጥዕና ኣገልግሎት ጥዕና ምቕራብ ነቲ ጎደለ እናመላእካ ምኻድ ጥራይ እውን እኹል ኣይኮነን ምክንያቱ እቲ ኣገልግሎት ጥዕና ህዝቢ ብዓቕሙ ክረኽቦ ዘይክእል ልዕሊ ዓቕሙ ዋጋ ዝሓትት ከም ዘይናቱ ዝቆጥሮ እንተኮይኑ እቲ ኣገልግሎት ትርጉም ይብሉ ስለዚ እቲ ዋጋ ናይቲ ኣገልግሎት እቲ ህዝቢ ክሽምቶ ብዓቕሙ ክገዝኦ ዝኽእል ክኾን ኣሎ ነዚ ንምግባር ዋጋ ናይቲ ዝቐርበ ኣገልግሎት ኣዝዩ ተጸጊሙ ጥራይ ክኸፍሎ ዝኽእል ተደኣ ኮይኑ ክኸፍሎ ዘይክእል ተደኣ ኮይኑ ቁጠባዊ ማሕሰት ዘውርደሉ ምናልባት እውን ናብ ድኽነት ከምርሖ ዝኽእል ክቡር እንተደኣ ኮይኑ ዋጋ ከም ዘይብሉ ይሕሰብ ማለት እኹል ኣይኮነን ስለዚ ኣታሳለፈይቲ ምዓቀኒ ኣቱ ማለት እዩ ኣገልግሎት ተቕርብ ኣገልግሎት እንዳልዓለ ይኸይድ ብቕዓቱ እናወስኸ ይኸይድ ግን እቲ ህዝቢ ከዓ ውሕስና ዝኾነ ፊናንሳዊ ይኹን ዘይፊናንሳዊ ፀገም ዘይፈጥር ንህዝቢ ክኸውን ኣለዎ ማለት እዩ ነዚ ንምግባር ሕጂ እቲ ካብ ጅባ ዝኸፍሎ ገንዘብ ብቐጻሊ እናጽናዕካ ዋጋ ኣገልግሎት መንግስቲ ክፀሮ ክድግፎ ወይ ከውሕሶ ካብ ጅባ ዝኽፈል ብዝከኣል ክንክዮ ክኽእል ኣሎ ማለት እዩ ኣብዚ ሕጂ እዋን ሕጂ እቲ መንግስቲ ዳርጋ ዝበዝሐ ብነፃ ሙሉእ ብነፃ ኣብ ገለኻ ኣዝዩ ስማዊ ዝኽፈል ማለት እዩ እዚ ሕጂ እናሰፍሐ ክኸይድ እዩ እናቐጠለ ክኸይድ እዩ ብቐጻሊ ድማ እቲ ካብ ጅባ ዝኽፈል ብዝከኣል እናነክኻ ክኸይድ ዝግበር ማለት እዩ ሕጂ ካብ ጅባ ዝኽፈል ወፃኢታት ሕጂ ሰለስተ ወፃኢታት ዘጠቓልል በል ሕጂ ሓድሽ ፖሊሲን እቲ ናይ መጻኢ ጠበተ ዝገብረሉ ፖሊሲን ሕጂ ሰለስተ እዩ ዘጠቓልል ማለት ሓደ እቲ ቀጥታዊ ወፃኢታት ሕክምና ንብሎ ንሕክምና ንምርመራን ናይ መድሃኒትን ዝኽፈል ቀጥታዊ ወፃኢታት ሕክምና እዩ እሱ ጥራሕ ግን ኣይኮነን ዘይቀጥታዊ ወፃኢታት ንብሎ ከዓ ኣሎ ንኣብነት መጓዓዝያን ካልእ ወፃኢታት ጉዕዞን ሓልክን ዝሕጂ እንተደኣ ካብ ርሑቕ ቦታ ናብ ማእከል ወይ ናብ ኣስመራ ዝመፅእ ኮይኑ ኣብ ኣስመራ ዋላ ነፃ ተገበርካሉ ንሕድኣ ብዙሕ ከፍ ኢሉ ናብ መንገዲ ኣብዚ 3 መዓልቲ ናብ ሆቴል ቀንዩ 3 መዓልቲ ናብ ሆቴል ዝኸፍል ኮይኑ ንምግቡን ካልእን ሕጂ እቲ ቀጥታዊ ወፃኢ ዋላ ትሑት እንተኾነ ዘይቀጥታዊ ወፃኢ ኣለዎ ማለት እዩ ሕጂ ነዚ እውን ኣብ ግምት ዘእትዩ እቲ ፖሊሲ ማለት እዩ ሳልሳይ ከዓ ኣሎ እቲ ኦፖርቹኒቲ ኮስት ንብሎ እንተላይ ዋጋ ሕክምና ንምርካብ ዝጠፍእ ዕድላት ብሓንቲ መዓልቲ ክትረኽቦ ዝግባእካ ኣገልግሎት 3 መዓልቲ ተመላልስካሉ ናይ 3 መዓልቲ ብኩራት ተቆሪፅካ ወይ ዕድላት እንተዳቢልካ ሕጂ ዝኸፈልካ ገንዘብ ከይህሉ ክእል ወይ ወፃኢ ግን ክኽፈለካ ዝግብኦ እንዳሕተሪፍካ ዕድል ኣጉዲልካ ኣሎ ማለት እዩ ሕጂ ነዚ ሰለስተ እዚ ኣብ ግምት ዘእተወ እቲ ቀጥታዊ ሕክምና ወፃኢ ንብሎን እቲ ዘይቀጥታዊ ወፃኢታት ናይ መጓዓዝያን ካልእ ንብሎን እቲ ናይ ዕድላት ዋጋ ናይ ኦፖርቹኒቲ ኮስት ንብሎን ነዚ ሰለስቲኡ ኣብ ግምት ዘእተወ በሰለስቲኡ ህዝቢ ዘይህሰየሉ መንገዲ ናይ ሰለስቲኡ ወፃኢታት ህዝቢ ብዓቕሙ ዝሽፈነሉ መንገዲ እዚ ከዓ ወይቲ መንግስቲ ፀይሩ ወይ ደጊፉ ወይ ከዓ ኣብ ናይ ውሕስና ኣገባብ ናይ ኢንሹራንስ ስርዓት ኣእትዩ ህዝቢ ኣገልግሎት ዝረኽበሉን እቲ ኣገልግሎት ከዓ ፊናንሳዊ ይኹን ቀጥታውን ዘይቀጥታዊ ወፃኢ ዘይገብረሉ መንገዲ ንምፍጣር ዝዓለመ እቲ ኣድማሳዊ ሸፈነ ጥዕና ንብሎ ማለት እዩ ስለ ሰፊሕ ኣምሪ ዘለዎ ዶክተር ምስማይ ገብረ ሂወት ኣማኻሪ ሚኒስተር ጥዕና ኤርትራ ንዝሃብካኒ ሰፊሕ መብርሂ ብሽመይ ምሽም ተኸታተልቲ ድምፂ ኣሜሪካ ደጊመ የመስግን ይቐኒለይ
ናይ ሎሚ ሰንበት ምድላዋትና በዚ ፈጺምና ኣለና ጽባሕ ሶኒ ክሳብ ንረኽበኩም ምንያ ፈወርቂ ካብዚ ካብ ዋሽንግተን ዲሲ ከባቢያን ምስ ኩሎም መሳርሕተይ ሰላም ለይቲ ድሓን ሕደሩና